ሰላምታና ተቐበሉ። ፈነወና ምክትታል ትርከቡ ዝኸበርኩም ተዓዘብትና ከመይ ውዒልኩም? ፍርቂ መዓልትን ፈረቓን ኣኺሉ ንሎሚ 31 ሓምለ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቐንዲ ርእሰ ዜና ፍለም። ጨንፈር ትምህርቲ ዞባ ጋሽ ባርካ ንኣብነታውያን መምሃራን ደቂ ኣንስትዮ ሸሊሙ። ኣብ ዞባ ማእከል ካልኣይ እብሪ ኣባላት 39 ዙርያ ሃገራዊ ኣገልግሎት ናብ ሳዋ ወሪዶም። ኣብ ንኡስ ዞባ ሓጋዝ ሽግር ጽሩይ ዝስተ ማይ ነበርቲ ሰቋር ንምፍታሕ ጻዕርታት ይካየድ ኣሎ። ዝተወሰና ኩባንያታት ነዳዲ ዓለምና ብዝሰዓበ ናህሪ ዋጋ ገዚፍ መኽሰብ ከም ዘኻዕበታ ተገሊጹ። ኣብ ጀርመን ምስ ክቱር ዋዒ ብዝተኣሳሰረ ሕማማት ልዕሊ 9800 ሰባት ከም ዝሞቱ ተሓቢሩ። ኣብ ፓኪስታን ብዝተኻየደ መጥቃዕቲ ብውሕዱ 18 ኣባላት ፖሊስ ከም ዝተቐትሉ ተቓሊሑ። ዝርዝር ዜና። ጨንፈር ትምህርቲ ዞባ ጋሽ ባርካ ምስ ናይ ስራሕ መሻርኽቱ ብምውህሃድ ኣብ ዝተፈላለየ ከባቢታት ካብ 10 ክሳብ 32 ዓመታት ኣገልግሎት ንዝህባ ዘለዋ ኣብነታውያን መምሃራን ደቂ ኣንስትዮ ሸሊሙ። ብ30 ሓምለ ኣብ ኣሕዳሪት ቤት ትምህርቲ ጎኘ ብዝተኻየደ ስነ ስርዓት፣ ሓላፊ ጨንፈር ትምህርቲ መምህር ያሲን መሓመድ፣ ዕላማ ናይቲ መደብ ነተን ካብ ቅድመ ትምህርቲ ክሳብ ካልኣይ ደረጃ ዝተዋፈራ መምሃራን ደቂ ኣንስትዮ ብምትብባዕ ኣብ ካልኦት መምሃራን እወታዊ ጽልዋ ንምፍጣር ከም ዝኾነ ገሊጹ። ዶክተር ሓሊማ መሓመድ ብወገና፣ ኣቐዲሙ ንተምሃሮ ደቂ ኣንስትዮ ንምትብባዕን ተሳታፍነት ኣብ መኣዲ ትምህርቲ ንምዕባይን ዝዓለመ መደብ ብደረጃ ሚኒስትሪ ትምህርቲ፣ ብፍላይ ኣብ ዞባታት ዓንሰባ፣ ጋሽ ባርካ ከምኡውን ሰሜናውን ደቡባውን ቀይሕ ባሕሪ ክውሰድ ምጽንሑን እወታዊ ጽልዋ ከም ዝነበሮም ብምጥቃስ፣ እዚ ብጨንፈር ትምህርቲ ዞባ ጋሽ ባርካ ተወሲዱ ዘሎ ተበግሶ፣ ንሽልማት ንዝበቕዓ መምሃራን ረዚን ሓላፍነት ዘሰክምን ዓጸፋ ክጽዕራ ዘተባብዕን ብምዃኑ፣ ተወሰኽቲ መምዘኒታት ኣማሊኡ ክሰፍሕ ተላብያ። ንኣብነታውያን ምትብባዕ ናይ ስራሕ ወኒ ዘበርኽን ቅዱስ ቅንኢ ዘሕድርን ኣገዳሲ መደብ ምዃኑ ዝጠቐሰ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ድማ፣ ኣብዚ ፈላሚ መድረኽ ዝተሓርያ ደቂ ኣንስትዮ መምሃራን፣ እቲ ዝረኸበኦ ኣፍልጦን ሽልማትን ናይ መወዳእታ ናይ ኣበርክቶን ብቕዓትን ብራኸ ከም ዘይኮነ ተገንዚበን፣ ዓጸፋ ክሰርሓን ክብርታት ምምህርናን ኣብ ንኣሽቱ ወለዶታት ኣብ ምትሕልላፍ ኣበርቲዐን ክጽዕራን ኣተሓሳሲቡ። ኣብ ዞባ ጋሽ ባርካ 41 ሚእታዊት ደቂ ኣንስትዮ ዝርከብኦም 7412 መምሃራን ከም ዘለዉ ሰነዳት ጨንፈር ትምህርቲ የነጽር። ቀዳማይ እብሪ ኣባላት መበል 39 ዙርያ ሃገራዊ ኣገልግሎት ዞባ ማእከል ናይ 12 ኣካዳሚያዊ ትምህርቶም ንምዝዛምን ሃገራዊ ግቡኦም ንምፍጻምን ብ27 ሓምለ ናብ ሳዋ ምብራዶም ዝፍለጥ እዩ። ካልኣይ እብረ ድማ ሎሚ ስዒቦም ኣለዉ። ወኪል ኤርና ቤተኤል ሰሎሞን ብዛዕባ እዚ ጸብጻብ ኣለዋ። ብሃገራዊ ክብርታት እናኾስኮሰት ኣሽሓት ዋሕስ ሃገር ዝኾኑ መንእሰያት ዘፍረየት ማእከል እያ ሳዋ። ኣብ ሃገራዊ ድሕነትን ልምዓታዊ መደባትን ሃገር እጃሞም ዘበርክቱ መንእሰያት እናተቐበለት ድሮ 39 ዙርያታት በጺሓ ትርከብ። ተምሃሮ ካልኣይ ደረጃ ዞባ ማእከል እውን ናይ ካልኣይ እብረ ምድላዋቶም ኣጻፊፎም ሎሚ ይብገሱ ኣለዉ። ኣብ ዞባ ማእከል ካልኣይ እብረ ናይቶም ኣብ ዓመተ ትምህርቲ 2026 2027 ኣብ ቤት ትምህርቲ ዋርሳይ ይከኣሎ ዝጽንበሩን ኣብ መበል 39 ዙርያ ሃገራዊ ኣገልግሎት ግቡኦም ዝፍጽሙን ተምሃሮ 11 ክፍሊ ሎሚ ዓርቢ 31 ሓምለ ናብ ሳዋ ወሪዶም። እዞም ከካብ ቤት ትምህርቶም ዝተበገሱ ተምሃሮ ናይ ትሽዓተ ኣብያተ ትምህርቲ፣ መቐጸልታ ናይቶም ብ27 ሓምለ ኣብ ቀዳማይ እብረ ዝወረዱ ተምሃሮ 13 ኣብያተ ትምህርቲ እዮም። ኤሪና ዝተወከሰቶም መምሃራን፣ ተምሃሮ ንዓመት መመላእታ ኩልንትናዊ ምድላዋት ከካይዱ ምጽንሖም ብምጥቃስ፣ ንድርብ ዕማም ናብ ሳዋ ይወርዱ ብምህላዎም ኣብ ሸቶኦም ኣተኲሮም ክሰርሑ ተማሕጺኖም። ኣብ ፖሊስ ትራፊክ ዞባ ማእከል ሓላፊ ምቁጽጻርን መቕጻዕትን ኣቶ ኢሳቕ ያዕቆብ፣ ካብ ምጽዓን ንብረት ኣትሒዞም ግቡእ ቁጽጽራዊ ስርሓት ከም ተኻየደ ብምሕባር፣ ሳዋ ክሳብ ዝኣትዉ ብኣባላት ፖሊስ ትራፊክ ዞባታት ዓንሰባን ጋሽ ባርካን ከም ዝስነዩ ገሊጹ። ሓላፊ ምውፋር ኩባንያ መጓዓዝያ ሓራት ኣቶ ኣብርሃም ፍስሃ ገርግሽ ድማ፣ ንተምሃሮ ዝተዳለዋ ኣውቶቡሳት ቴክኒካዊ ብቕዓተን ንምርግጋጽ ኣቐዲሙ ምርመራ ከም ተኻየደለንን ኣብ መንገዲ ክጋጥም ንዝኽእል ዝኾነ ጸገም ንምፍታሕ ድማ ቴክኒሻናትን ተወሰኽቲ ኣውቶቡሳትን ሓቢሮም ምስኦም ከም ተጓዕዙ ኣፍሊጡ። ኣብ ክልተ እብረ ዝወረዱ ተምሃሮ ካልኣይ ደረጃ ኣብያተ ትምህርቲ ዞባ ማእከል 4803 ደቂ ኣንስትዮ ዝርከብዎም 8548 ምዃኖም ካብ ጨንፈር ትምህርቲ ዝተረኽበ ሓበሬታ የነጽር። ተምሃሮ ዞባታት ሰሜናውን ደቡባውን ቀይሕ ባሕሪ፣ ደቡብ፣ ጋሽ ባርካን ዓንሰባን ኣቐዲሞም ከም ዝወረዱ ዝፍለጥ እዩ። ሳዋ ኩልንትናዊ ዕቤት ዝምዝገበላ ሰፈር ሓድነትን መትከልን፣ ሰፈር ፍቕርን ምክብባርን፣ ሰፈር ርእሰ ምኽኣልን ንጹር ዕላማን እያ። ብዓቢኡ ድማ መስመር ጽኑዕ ወለዶ እያ። ንኹሎም ኣባላት 39 ዙርያ ዓወት ዝመልኦ ዓመት ክኾነሎም ንትምነ። ምስ ኣላይ ዮሃንስ መብራህቱ፣ ቤትኤል ሰሎሙኔ ካብ ኣገልግሎት ዜና ዞባ ማእከል። ኣብ ንኡስ ዞባ ሓጋዝ ምምሕዳር ከባቢ ኣሸራ ሽግር ጽሩይ ዝስተ ማይ ነበርቲ ሰቋር ንምፍታሕ ሓያል ጻዕሪ ይካየድ ከም ዘሎ ሓላፊ ጨንፈር ማይ ዞባ ዓንሰባ ኣቶ ዘርአ ወልደትንሳኤ ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ዘርአ፣ እቲ ከባቢ እኹል ምንጭታት ማይ ስለ ዘይብሉ፣ ነበርቲ ርሑቕ ተጓዒዞም ጽሬቱ ዘይተሓለወ ማይ ክጥቀሙ ምጽንሖም ብምጥቃስ፣ እቲ ብምውሃድ ምምሕዳር ዞባ ዓንሰባ ዝካየድ ዘሎ ፕሮጀክት ነዚ ዘቃልል ከም ዝኾነ ገሊጹ። ህዝቢ ዝገብሮ ዘሎ ጉልበታውን ገንዘባውን ኣበርክቶ ብምምስጋን፣ እቲ ፕሮጀክት ምስ ተዛዘመት ልዕሊ 100 ስድራ ቤታት ተጠቀምቲ ከም ዝኾና ኣረዲኡ። ነበርቲ ብወገኖም ዝስተ ማይ ንምርካብ ንዘሕለፍዎ ከቢድ ጸገም ብምጥቃስ፣ እቲ ፕሮጀክት ብዝሓጸረ እዋን ንኽዛዘም ኣበርቲዖም ይሰርሑ ከም ዘለዉ ሓቢሮም። እዚ ከምዚ ኢሉ እንከሎ፣ ሽግር ጽሩይ ዝስተ ማይ ነበርቲ በጉን ሓሻይን ንምፍታሕ እውን መደብ ተታሒዙ ከም ዘሎ ካብ ጨንፈር ማይ ዞባ ዓንሰባ ዝተረኸበ ሓበሬታ የነጽር። ኣብ ንኡስ ዞባ ዓዲ ቀይሕ መደበር ፈልሲ ሩባቡር ዘድሊ መጠንን ዓይነትን ዝትከል ፈልስታት ብምድላው ኣብ መደባት ምግራብ ዓቢ ኣስተዋጽኦ ትገብር ኣላ። ወኪል ኤርና ሚልዮን ኣፈወርቂ ንዘዳለወቶ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ንኡስ ዞባ ዓዲ ቀይሕ እትርከብ መደበር ፈልሲ ሩባቡር ኣብ ወቕቲ ክራማት ዝካየድ መደባት ምግራብን ዳግመ ምግራብን ንምሕያል ዓቢ ኣስተዋጽኦ ትገብር ከም ዘላ ተሓቢሩ። እታ መደበር ሎሚ ዓመት ልዕሊ 220,000 ፈልስታትን 10 ዓይነታት መበቆላውያንን ዘይመበቆላውያንን ኣግራብ ኣዳልያ ከም ዘላ ዝገለጸ ክኢላ ሃብቲ ገረብ ኣቶ ኣሕመድ ሱሌማን፣ ብወፍሪ ክረምታዊ ልምዓት ተምሃሮ፣ ብምምሕዳራት ከባብን ውልቀ ገረብትን፣ ከምኡ እውን ኣብ መንበሪ ኣባይቲ፣ ናይ እምነት ቦታታት፣ መንግስታውያንን ዘይመንግስታውያንን ትካላት ኣብ ዝተጸንዐ ቦታታት ክትከል ምዃኑ ኣብሪሁ። ዓመት መጸ ዝትከል ፈልስታት ሳላ ዝግበረሉ ጽዑቕ ሓለዋን ምክንኻንን ኣብ ጽቡቕ ደረጃ ከም ዝርከብ ዝጠቐሰ ኣቶ ኣሕመድ፣ ሃብቲ ገረብ ንዘብርሱ ዝግበር ምቁጽጻርን ዝብየን መቕጻዕትን እውን ዝምስገን ውጽኢት ይርከቦ ከም ዘሎ ገሊጹ። ክኢላ ምግራብን ተቖጻጻሪ መደበር ፈልሲ ሩባቡርን መንእሰይ ሮቤል ሰዓረ ብግድኡ፣ ብደረጃ ዓድታትን ውልቀ ገረብትን ዝትከል ፈልስታት እቲ ዝድለ ውጽኢት ክህብ ብዝግበረሉ ግቡእ ምክትታል፣ ካብቲ ካልእ ኣብ ዝሓሸ ኩነታትን ደረጃ ምዕባለን ከም ዝርከብ ሓቢሩ። ኣካየዲት እታ መደበር ፈልሲ ወይዘሮ ዘውዲ ተኽለ ድማ፣ ተጠቀምቲ ካብ ምውሳድ ፈልስታት ክሳብ ምትካልን ምክትታልን ዕቱባት ክኾኑ ተማሕጺና። ሎሚ ዓመት ኣብ መደበር ፈልሲ ሩባቡር ተዳልዩ ዘሎ ፈልስታት፣ ኒም፣ ሉሲንያ፣ ታህሰስ፣ ቀይሕን ጻዕዳን ቀላሚጦስ፣ ዒቃ፣ ግራዋ፣ በርበረ ጸሊምን ካልእን የጠቓልል። ተሰነይ ንመንእሰያት ሰራሕተኛታት መንግስትን ኣባላት ሓይልታት ምክልኻልን ብ27 ሓምለ ናይ ምሕደራ ስልጠና ተዋሂቡ። ዕላማ እቲ ስልጠና ብቕዓቶም ብምብራኽ ኣብ ትካላቶም ኣብነት ውፉይ ስራሕ ብምዃን መሪሕ ተራ ክጻወቱ ምዃኑ ጸሓፊ ህግደፍ ኣብ ንኡስ ዞባ ተሰነይ ኣቶ ዓብደል ሓሚድ እስማዒል ገሊጹ። ነቲ ስልጠና ዝሃበ መምህር መሓመድ ጅምዕ፣ መንእሰያት ንጹር ዕላማ፣ ጻዕርን እምነትን ኣወሃሂዶም ኣብ ትግባረ መደባት ስራሕን ምሕደራ ግዜን ዕቱባት ክኾኑ ዘኻኺሩ። ተሳተፍቲ ኣብ ዝሃብዎ ርእይቶ፣ ኣብ ዝተፈላለያ ኣብያተ ጽሕፈት ተመዲቦም ዝነጥፉ ዘለዉ ሰራሕተኛታት ግቡእ ህዝባዊ ኣገልግሎት ክህቡ ዜግነታዊ ሓላፍነት ከም ዘለዎም ብምሕባር፣ ዝረአ ጉድለታት ኣብ ምእራምን ጸገማት ኣብ ምፍታሕን ብኣርኣይነት ክሰርሑ ተላብዮም። ዝስዕብ ዜናታት ሃገራት ወጻኢ ክቡራት ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ኣሜሪካን እስራኤልን ኣብ ልዕሊ ኢራን ወተሃደራዊ ወፍሪ ድሕሪ ምብጋሰን ብዝሰዓበ ናህሪ ዋጋ ነዳዲ ዝተወሰና ኩባንያታት ነዳዲ ገዚፍ መኽሰብ ከም ዘኻዕበታ ጸብጻባት ሓቢሮም። ብሪጣንያዊ ኩባንያ ነዳዲ ሼል ኣብ ካልኣይ ርባዕ ናይ 2026 ጥራይ ኣስታት 10 ቢልዮን ዶላር መኽሰብ ከም ዝረኸበ፣ ምስ ናይ ዝሓለፈ ዓመት ተመሳሳሊ ዋርሒ ክነጻጸር ከሎ ድማ ብልዕሊ ዕጽፊ ከም ዝዓበየ ተገሊጹ። እቲ ኩባንያ ካብ ወርሒ ሚያዝያ ክሳብ ወርሒ ሰነ ብዝነበረ እዋን እዩ ነዚ ገዚፍ መኽሰብ ከም ዝረኸበ ዝሕብር ዘሎ። ኩባንያ ሼል ጥራይ ዘይኮነ፣ ካልኦት ብርክት ዝበላ ኩባንያታት ነዳዲ እውን ኣብ ዝሓለፈ ዓመታት ክረኽብኦ ካብ ዝጸንሓ መኽሰብ ዝዓበየ ከም ዘኻዕበታ ይግለጽ። ቅድሚ ኲናት ኢራን ዋጋ ነዳዲ ብደረጃ ዓለም ኣስታት 73 ዶላር ንበርሚል ዝነበረ፣ እቲ ኲናት ድሕሪ ምውልዑ ክሳብ 120 ዶላር ንበርሚል ከም ዝደየበ ጸብጻባት የረድኡ። ይኹን እምበር፣ እቲ ኲናት ኣብ ዞባ ማእከላይ ምብራቕ ኣብ ልዕሊ ዝርከባ ሓያሎ ትካላት ነዳዲ ዕንወት ስለ ዘውረደ በቲ ሓደ፣ ኣብ ማያዊ መስመራት ንግዲ ጸጥታዊ ጸገማት ስለ ዘስዓበ ድማ በቲ ካልእ፣ ሓያሎ ኩባንያታት ነዳዲ ክሳራ ከም ዘጋጠመን ይጥቀስ። ብደረጃ ዓለም ክረአ ከሎ፣ ቅልውላው ዞባ ማእከላይ ምብራቕ ቁጠባዊ ክሳራታቱ ብቐሊል ከም ዘይጥመት ክኢላታት ይገልጹ። ኣብ ጀርመን ኣብ 2026 ምስ ክቱር ዋዒ ብዝተኣሳሰረ ሕማማት ልዕሊ 9800 ሰባት ከም ዝሞቱ ጸብጻባት ሓቢሮም። እቲ ኣሃዝ ድሕሪ 2016 ኣብ ጀርመን ካብ ዝሰዓበ ምስቲ ሕማቕ ኩነታት ኣየር ብዝተሓሓዝ ሰብኣዊ ክሳራታት እቲ ዝለዓለ ምዃኑ ተገሊጹ ኣሎ። እዚ ከምዚ ኢሉ እንከሎ፣ በቲ ክስተት ዓሰርተታት ኣሽሓት ኣብ ሕክምና ተዓቒቦም ብምህላዎም ቁጽሪ ግዳያት ክውስኽ ከም ዝኽእል ግምታት ኣሎ። ኣብዚ እዋን እዚ ኣብ ሰፊሕ ክፋል ጀርመን መጠን ዋዒ ኣስታት 40 ዲግሪ ሴንቲግሬድ በጺሑ ከም ዘሎ፣ እዚ ድማ ኣብ ውሽጢ 10 ዓመታት ኣብታ ሃገር ካብ ዝተመዝገበ እቲ ዝለዓለ ምዃኑ ይጥቀስ። ኣብ ጀርመን ጥራይ ዘይኮነ፣ ኢጣልያ፣ ስጳኛ፣ ፈረንሳን ግሪኽን ኣብ ዝርከበአን ሓያሎ ሃገራት ኤውሮጳ እውን ተመሳሳሊ ኩነታት ኣየር ተኸሲቱ ከም ዘሎ ይፍለጥ። ኣብ ሓያሎ ሃገራት ናይቲ ኣህጉር ተኸሲቱ ዘሎ ሓደጋታት ባርዕ መሮር ሳዕቤናት ክቱር ዋዒ ምዃኑ ክኢላታት ይገልጹ። ኣብ ፓኪስታን ትማሊ 30 ሓምለ ዛጊት መንነቶም ዘይተፈልጠ ዕጡቓት ኣብ ነቑጣ ፖሊስ ብዘካየድዎ መጥቃዕቲ ብውሑድ 18 ኣባላት ፖሊስ ከም ዝተቐትሉ ማዕከናት ዜና ኣቃሊሐን። በቲ ኣብ ሰሜናዊ ምዕራብ ፓኪስታን ዝተፈጸመ መጥቃዕቲ ዓሰርተታት ካልኦት ከም ዝቖሰሉ እውን ሰብ መዚ ጸጥታ እታ ሃገር ሓቢሮም። ፓኪስታን በቲ መጥቃዕቲ ንኣፍጋኒስታን ክትከስስ ከላ፣ ኣፍጋኒስታን ግን ኣሉታዊ ምላሽ ሂባትሉ ኣላ። እቲ መጥቃዕቲ ኣብ መንጎ ክልቲኤን ጎረባብቲ ሃገራት ንዝጸንሐ ወተሃደራዊ ወጥሪ መሊሱ ከም ዘኽርሮ ይእመት። ፓኪስታን ካብ ኣፍጋኒስታን ሰሊኾም ዝኣትዉ ሽበራውያን ዕጡቓት ጸጥታዊ ስግኣት ከም ዝፈጥሩላ ብምኽሳስ፣ ኣብ ልዕሊ ዕላማታት ኣፍጋኒስታን ተደጋጋሚ መጥቃዕትታት ከተካይድ ምጽንሓ ይፍለጥ። ነቲ ክሲ ዝነጸገት ኣፍጋኒስታን እውን ናይ መልሰ ግብሪ መጥቃዕትታት ከተካይድ ከም ዝጸንሐት ጸብጻባት የረድኡ። ኣብዚ ዓመት እዚ ኣብ መንጎ ሰራዊት ክልቲኣን ሃገራት ብዝተኻየደ ምልውዋጥ መጥቃዕትታት ካብ ክልቲኡ ወገን ልዕሊ 600 ሰባት ከም ዝተቐትሉ እዩ ዝጥቀስ። ህዝባዊት ሪፓብሊክ ቻይናን ታይላንድን ዝመጽእ ወርሒ ነሓሰ ዓመታዊ ሓባራዊ ልምምድ ሓይሊ ኣየር ከካይዳ ምዃነን ሓቢረን። ዕላማ ናይዚ ኣብ ግዝኣት ታይላንድ ዝካየድ ልምምድ ወተሃደራዊ ዝምድነአን ብምድንፋዕ ዞባዊ ጸጥታ ንምውሓስ ምዃኑ ገሊጸን። ኣብዚ ንመዓልታት ዝቕጽል ልምምድ ካብ ክልቲአን ሃገራት ዝተዋጽአ ነፈርቲ ኲናት፣ ኣሽሓት ወተሃደራትን ካልእ ኣጽዋርን ከም ዝሳተፍ ተፈሊጡ ኣሎ። እዚ ናይ ሎሚ ዓመት ልምምድ ንታሽዓይ ዓመቱ ይካየድ ከም ዘሎ ጸብጻባት ይጠቕሱ። ኣብ 1980ታት ዝተኸተመ ወተሃደራዊ ዝምድና ቻይናን ታይላንድን ጽቡቕ ገስጋስ የመዝግብ ከም ዘሎ እዩ ዝግለጽ። ቅድሚ ሳልስቲ ኣብ ጃፓን ብዝተኸስተ ሓደጋ ምንቅጥቃጥ ምድሪ ናይ ዝሞቱ ሰባት ቁጽሪ ልዕሊ 30 ከም ዝበጽሐ ሰብ መዚ ስርሒት ምድሓን ህይወት እታ ሃገር ሓቢሮም። ብፍርስራስ ህንጻታት ዝተደብዩ ግዳያት ከም ዘለዉ ዝጠቐሱ እቶም ሰብ መዚ፣ እቲ ኣሃዝ መሊሱ ክውስኽ ከም ዝኽእል ኣሚቶም ኣለዉ። በቲ 7.1 ሪክተር ዝተዓቀነ ብ28 ሓምለ ዘጋጠመ ምንቅጥቃጥ ምድሪ ኣብ ትሕተ ቅርጺ ብሓፈሻ፣ ኣብ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ እዩ ዝግለጽ ዘሎ። ድሕሪ እቲ ቀዳማይ ሓደጋ ዝሰዓበ ልዕሊ 100 ድሕረ ምንቅጥቃጣት ንስርሒት ምድሓን ህይወት ብምስንኻል ጠንቂ ተወሳኺ ክሳራታት ከም ዝኾነ እዩ ዝሕበር። መንግስቲ ጃፓን ኣብታ ሕልፊ ካልእ ከባቢታት ዝተሃስየት ደሴታዊት ከተማ ኩማሞቶ ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ዜና ንምዝዛም ኣርእስታቱ ክደግመልኩም። ጨንፈር ትምህርቲ ዞባ ጋሽ ባርካ ንኣብነታውያን መምሃራን ደቂ ኣንስትዮ ሸሊሙ። ኣብ ዞባ ማእከል ካልኣይ እብሪ ኣባላት 39 ዙርያ ሃገራዊ ኣገልግሎት ናብ ሳዋ ወሪዶም። ኣብ ንኡስ ዞባ ሓጋዝ ሽግር ጽሩይ ዝስተ ማይ ነበርቲ ሰቋር ንምፍታሕ ጻዕርታት ይካየድ ኣሎ። ዝተወሰና ኩባንያታት ነዳዲ ዓለምና ብዝሰዓበ ናህሪ ዋጋ ገዚፍ መኽሰብ ከም ዘኻዕበታ ተገሊጹ። ኣብ ጀርመን ምስ ክቱር ዋዒ ብዝተኣሳሰረ ሕማማት ልዕሊ 9800 ሰባት ከም ዝሞቱ ተሓቢሩ። ኣብ ፓኪስታን ብዝተኻየደ መጥቃዕቲ ብውሕዱ 18 ኣባላት ፖሊስ ከም ተቐትሉ ተቓሊሑ። ነዚ ሰዓት እዚ ዝተዳለወ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ሰላም መዓልቲ።